تفتاوي تكشو ميديا بزي أفرلاي كله هم عدو يعسلو يسوع اللو نعود السبب علو تفتاوي تكشو ميديا ناي كله نحن تفتاوي نفتت نفحات تفتاوي ناي عبي ناي سدد تفتاوي ناي نرشتي عبي تفتاوي ناي فقري معدي تفتاوي تفتاوي تكشو ميديا برغادير جنرال غوعش غبره برغادير جنرال كبد فقادو كوماندر نغوس ولد غبريل ولغام ካብ ትግራይ ናብ ኣዲስ ኣበባ ከም ዝኣትዩ ተረጋጊጹ ኣሎም ቅድሚ ሕዚ ንውሳነ ልዕሊ ኮር ዝተቃወሙ እዮም እዞም ላዕለዎት ወታደራዊ ኣዘዝቲ ሰራዊት ትግራይ ዝነበሩ ንምንታይ ናብ ኣዲስ ኣበባ ከይዶም ኣብ ትግራይ እንታይ ኣጋጢሞም ሕዚ ዘለዎ ኩነታት ከም ቅድሚ ሕዚ ዝፈጸሞም ስራሕቲ ኣብ ምንታይ ብርክታት ከም ዝሰርሑ ክነውግዕ ኢና سلام كبرات تخطات لاندا ريبورت ملقيتات بخيم لاندا ريبورت لما عنتي بزعبازون لعلوت وتدرو عزيز سراوي تجري نبدي سابا مخدمن لساتهم قد محزز فتسمو مسرحتن انتاي من بارامينا كنقرب لكم لاندا ريبورت لايك شير سبسكرايب مكبار سدرا زي يوتيوب شانل كتخونو نحاتت برغادير جنرال غوعش غبره برغادير جنرال كبد فقادو كوماندر نغوس ولد غبريل ولغا مالتي نبدي سابا تمالي اماسيوم كمزاتو እዩ ተረጋጊጽ ዘሎ እዞም ሰባት መንዮም ዝብሊና ክነውጋ ዝሰርሕዎም ስራሕቲ እንታይ እዮም ነይሮም ፈለማ ብብርጋዴር ጀነራል ከበደ ፈቃዱ ክንጅምር ከበደ ፈቃዱ ነባር ተጋርላይ ናይ ህዝባዊ ወያነ ሓርነት ትግራይ ነይሩ ኣብ ኢትዮ ኤርትራ ውግእውን ኣብ ከባቢ ባድመ ካብ ዝተዋግኡን ዘዋግኡን ሓደ ምንባሩ ይዝረበሉ ኣብ ሰራዊት ምክልኻል ኢትዮጵያ ቅድሚ ኩናት ትግራይ ቅድሚ ፅንተታዊ ኩናት ምጅማር ድማ ንጡፍ ኣዛዚ ሰራዊት ምክልኻል ኢትዮጵያ ነይሩ ኣዛዚ 31 ክፍለ ሰራዊት ተባህላ ትፍለጥ ኣብ ከባቢ ሸራሮ ባድመ ከባቢታት ዝነበረት ክፍለ ሰራዊት ኣዛዚ ምንባር እዩ ዝንገረሉ ድሕሪ ምጅማር ኩናት ትግራይ ድማ ኣብ ምስ ሰራዊት ትግራይ ተሰሊፉ ኣሓዱ መሪሑ ዘዋግእ ምንባር እዩ ዝግለጸሉ ከበደ ፈቃዱ ውግእ ናብ ደባይ ምስ ተቐየረ ድማ ካብቶም ኣሓዱታት ዝመስረቱ ኣመራርሓ ድማ ክጥርነፍ ካብ ዝገበሩ ብፍላይ ሰራዊት ትግራይ ከይብተን ዝተበተነ ድማ ኣብ ምእካብ ልዑል ግደ ነይሮም ተባሂሎም ሽሞም ካብ ፅርሑ ሓደ ምንባሩ እዩ ዝግለጸሉ ከበደ ፈቃዱ ብርጋዴር ጀነራል ከበደ ማለት እዩ ቀፂሉ ኣብ ግንባር ማእኸል እንትጣየሽ እውን ግንባር ማእኸል ተባሂሉ بميجر جنرال يوحنس ولد جيربيس وي مدير تبعه زفلت السو أبزمرحو جنبار دما كورات تتعيشا نتا حنت كور مالتون كور خلتهم يتم كلتن عزاز إينيرو كبدم دحار أرمتات انتبزحا أرمتات متياش انتجمر فلاي أبورح مسكرم خلتش حن 14 أب الشعو وان أرمتات متياش انتجمر دما عزاز أرمي تبعهلو تشي ميو نا أرمي إسران كلتن شعو استتعيشت أرمي إسران كلتن كاب كور خلتهم يتم كلتن ناب أرمي إسران كلتن عزاز كون خيلم دحريو وعلى بريتوريا متصيو اب كباب مقله اب زنقساسات احدو يعني را ناتو احدو اب ناي مقله مرقع سراحتن نسو تحيزو مس بوليس تحاجس كان مسرح سراحتي تسرح زنبرتيا ارمي اسران كلتن وسانه لعل كور تباهلو اب 2017 ورح طري اتهم لعلوت وتادرو ازستي وسانه انتوسنو مسناي دبرصيون قبر ميكائيل زمرح حوحاتينا نعوين عند قف دحرم بالم نزي كاب استقامو لعلوت وتادرو ازستي حدا نيرو كبده فقادو بمسر زيدما كاب ازازنت ارمي اسران كلتن تاجيدو صنيحيو نلال حدا عمت دما تاجيدو كصنح خيل كبدم كاب سرح وصاي نيرو ناستات حدا عمت زاكل مالتي حزي نابدي سابا كم زخد دما ترغاغي صلو تمال ماسيو مس برغادير جنرال غوعش غبرن مس كوماندر نغوس ولد غبريل ولغا نابدي سابا كم زخد يتفلي زلو كوماندر نغوس ولد غبريل وي دما ولغا كلنا دما اب تحتي جنرال كبد فقاد خويني اب غزا كينات تግራይ እናተቃለሰ ጸኒሖም ምስ
كبدا بحوار يوم نيرم كبدا أزازي أرم بزنبرلو ناي كور مرح نيرو كبدا ناي كور أزاز بزنبرلو ما ناي كفل سراويت مرح ينيرو نقص والدا جبريل كبدا أزاز كور بزنبرلو نقص والدا جا أب تشعوان ناي خلتن إذن خلتن كور أزاز بزنبرلو كبدا نقص والدا قادما بتمثال أبناتو ناي كفل سراويت أزاز خوين يتعنيهم بتوساقي خمت زقلتقو أزاز أرم مسخونة كبدا دما نقصون أزاز كور خوني خيلو نسون ناي سراويت تግራይ ጥሪ 15 ላዕለዎት ኣመራርሓ ልዕሊ ኮር ተባሂሎም ዝፍለጡ ነቲ ውሳነ ልዕሊ ኮር ካብ ዝተቃወሙ ንጉስ ወለጋ ወይ ንጉስ ወልደ ገብርኤል ሓደ ነይሩ ንጉስ እውን ካብ ኣብ ኣርሚ 22 ናይ ሓደ ኮር ኣዛዝ እዩ ነይሩ ግን ድሕሪ ውሳነ ምቃወሙ ተኣጊዱ ፀኒሑ ግና ኣብ ፖሊስ ኮሚሽን ክልል ትግራይ ተመዲቡ እዩ ኣብኡ ስራሕ ተመዲቡ ስርሑ ክቅፅል ተገይሩ እዩ ኣዛዚ ዝነበረ ናይ ሓንቲ ኮር ግን ኣብ ፖሊስ ኮሚሽን ምድብ ተዋሂቡ እናሰርሐ ፀኒሑ እዩ ሕዚ ድማ ካብ ስርሑ ገዲፉ ናብ ኣዲስ ኣበባ ከም ዝኸደ እዩ ተረጋጊፁ ዘሎ ናይ ወለጋ خالي بزعبة برغادي جنرال قوعش قبره كنوقع برغادي جنرال قوعش قبره ود 16 عامت خوينيو ناب قالسي تتنبيرو كاب ترا تواقع اينت كساب اواقع اينت قصيل دما بسراويت مكلخل اثيوبيا ناي حد ازي كساب مكتل ازازي جنبار خوينو وكسرح زخاله ايو برغادي جنرال قوعش قبره اب 1976 عامت مرتي بعلي ناب قالسي تتنبيرو كساب زحالف عامت دما بوليتيكاوي افلالاي زفتر مالتي اوبتي ناي لعلو كور تباهيلم زفلط وتادرو ازسي اب شعوان افلالاي كساب زفتر اب قالسي توساخي وتدرنانيو عدمي وحليفهم از جنرال زي بزعبا نفسو دما زي زارب مخوان እዩ ዝንገረሉ ጉዕሽ ኣብቲ 17 ዓመታት ዝወሰደ ቃልሲ አንጻር ደርጊ ኣብቲ ተወሳኺ ድማ ኣብ ናይ ኢትዮ ኤርትራ ኣብቲ ናይ ቀረባ ናይ ኩናት ፅንተቱን ካብቶም ቅድሚት ኮይኖም ዘዋግኡን ዝተዋግኡን ተጋደልቲ ትግራይ ሓደ ምዃን እዩ ዝንገረሉ ኣብ ዝተፈላለዩ ኣካላት ድማ መውጋእቲ እውን ዘጋጥሙ እዩ እዚ ጀነራል እዚ ቶም ካልኦት ቅድሚ ኢለ ዝገለፅክዎም ንሱ ናብ ኣዲስ ኣበባ ዝኸዱ እውን ተመሳሳሊ መውጋእቲ ከም ዝበፅሖም ይፍለጥ እዩ ንሱ ብፍላይ ኣብ ናይ ቀረባ እቲ ደማዊ ኩናት ዝኾነ ኣብ ፅንተታዊ ኩናት ካብ ዝተቃለሱ ሓደ ቁስሉ ከይሓወየ እውን የዋግእ ከም ዝነበረ እዩ ዝረበሉ ንሱ ኣብ ብዙሓት ስርሒታትን ወፍርታትን ከም ዝተሳተፈ እዩ ታሪኹ ዝንገረሉ ካብቶም ዛንታታት ሓደ ብርጋዴር ጀነራል ጉዕሽ ገብረ ኣብ ወርሒ ታሕሳስ 2014 ዓ.ም 13 ዓ.ም ንላዕለዎት መራሕቲ ትግራይ ካብ ክባ ፈንፂሑ ናቱ ክፍለ ሰራዊት ፈንቅል ትበሃል ክፍለ ሰራዊት ዝፈፀመቶ ስርሒት ኣብ ቅድሚት ከም ስራዕ እዩ ዝግለፀሉ ናይ ጉዕሽ ማለት እዩ መጀመርያ ካብ ኣዲስ ካብቲ ግንባር መራሒነት ምክትል ኣዛዝነት ናብ ትግራይ ዝመፀሉ ከባቢ ሓደ ወርሒ ቅድሚ ኩናት እዩ ነይሩ ካብኡ ኣብ ከባቢ ምዕራብ ትግራይ ኣሃዱ መሪሑ ናዋግአ እዩ ነይሩ ቀፂሉ እቲ ሰራዊት ናብ ደባይ ምስተቀየረ ድማ ፈንቅል ክፍለ ሰራዊት ሒዙ ዝተፈላለዩ ስርሒት ይፍፅም ምንባሩ እዩ ዝንገረሉ መራሕቲ ትግራይ ኣብ ወርሒ ታሕሳስ 2013 ዓ.ም ኣብ ከባቢ ተከዘ ኣብ ዝኸበበሉ እዋን ድማ ክፍለ ሰራዊቱ ናቱ ፈንቅልያ ሓራ ካብ ዘውፅኦቶም ሓንቲ ምዃና እዩ ዝነገረላ ኣዝዩ ዝነኣድ ጀግንነት ዝተፈፀመሉ ምንባሩ እዩ ዝንገረሉ ኣብ ሽዑ እዋን ዝነበሩ ተጋደልቲ ዝፈፀምዎ ማለት እዩ ሽዑቶም መራሕቲ ሓራ እንተዘይወፁ ነይሮም ብዙሕ ሰብ ሞራሉ ምተተንከፈ ነይሩ እዚኣ ምስ ተዓወትና ዋላ ዘይትካእ መሪሕነት እንተስኣና በቃ ግድን ክንዕወት ኢና ዝብል ሞራል ሂቡና እቲ ቃልሲ ደው ኣይምበለን ግና ንድሕሪት ምተመለሰ ነይሩ ምተናውሐ ነይሩ ክብል እዩ ብዛዕባ ናይቲ እዋን ዝነበረ ስርሒት ባዕሉ ጉዕሽ ገብረ ንሓደ ሚድያ ኣብ ዝሃቦ መብርሂ ዝተዛረበ ብዛዕባ ወፍሪ ኣሉላ እንትዛረብ ድማ ወፍሪ ኣሉላ ድሕንነት ትግራይ እያ ነይራ ከምኡ እንተዘይኸውን ነይሩ 00 እቲ ታሪክ ካሊእ ምኾነ ክብል እዩ ካሊእ ድማ ካብቶም ንሱ እውን ዝተሳተፈሉ ብዙሓት ኣመራርሓ ሰራዊት ትግራይ ዝተሳተፈሉ ድማ ነቲ ልዑል ጅግንነት ዝተፈፀመሉ ምዃኑ ይፍለጥ እዩ ናይ ወፍሪ ኣሉላ ነቲ እዋን እውን እንተዘንቱ ከምኡ ኢሉ ነይሩ እዩ ካብኡ እንዳሓር ድማ ኣብ ኣርምታት ናብ ተጣያሻ ምስ ኸዳ ኣብ ወርሒ መስከረም 2014 ዓ.ም ኣዛዚ ኣርሚ 15 ኮይኑ እዩ ተመዲቡ ብርጋዴር ጀነራል ጉዕሽ ገብረ እቲ ኩናት ናብ ክልል ኣምሓራ እናተደፍአ ምስ ኸደ ድማ ኣብ ከባቢታት ደሴ ኮምቦልቻ ኣብ ዝተኻየዱ ውግኣት መሪሑ ኣዋጊ እዩ ልዑል ግደ ካብ ዘበርክቱ ሽሙ ዝፅራሕ እዩ ኣብ ሳልሳይ እቲ ናይ መወዳእታ ደማዊ ዝበሃል ኩናት እውን ብክላሽን ኣፍንጩ ተወቂዑ ኣዛዚ ኣርሚ ኮይኑ ብናይ
ክላሽን ርሕቀቱን ዘዋግአ ምንባሩ እዩ ዝግለጸሉ ንሕና ከይሞትና ጸላኢ ዓድግራት ኣይረግፃን ዝብል ጭርሖ ሒዙ ከም ዘዋግአ ዝንገረሉ እዩ ጸላኢ ኣይረግፃን ዓድግራት ንሕና ሬሳና ረጊጹ እዩ ዝኣቱ ዝብል መርገፂ ሒዙ ዘዋግአሉ ምንባር እዩ ዝንገረሉ እዚ ኣብ መወዳእታ ከባቢ ዘተ ፕሪቶሪያ ምስ ተፈጸመ ድማ ቅድሚ ፍጻሙ ብዝነበሩ መዓልትታት እዩ እዚ ቃል ኣትዩ ዘዋግእ ዝነበረ ዓድግራት ጸላኢ ረግፃን ዝብል ናይ ጉዕሽ ገብረ ቃል ማለት እዩ ከም ቃል ድማ ውዕሊ ፕሪቶሪያ ክሳብ ዝፍረም ጸላኢ ዓድግራት ከይረገፃ ክሓልፍ ከም ዝኽኣለ እዩ ዝነገረሉ ድሕሪ ፕሪቶሪያ ኣብ ወርሒ ጥሪ ዕለት 15 2017 ዓ.ም ውሳነ ልዕሊ ኮር ካብ ዝተቃወሙ ሓደ እዩ ጉዕሽ በዚ ድማ ንሓደ ዓመት ካብ ስራሕ ተኣጊዱ ፀኒሑ እዩ ጉዕሽ ኣብ ቀረባ እዋን ድማ ተኣሲሩ ምንባሩ ይዝከር እዩ ንሓደ ዓመት ካብ ስራሕ ተኣጊዱ ፀኒሑ ግና ኣብ ተኣሲሩ ድማ እዩ ንከባቢ 2 ሰሙን እዩ ተኣሲሩ ቀዳምት 9 ጥሪ 2018 ዓመተ ምህረት እዩ ተኣሲሩ ሰንበት 10 ጥሪ ናብ ቤት ፍርዲ ከም ዝቀረበ ቢሮ ፀጥታ ኣሽዑ መግለፂ ኣውፅኡ ነይሩ ብፅባሒቱ ናብ ወታደራዊ ቤት ፍርዲ ዕለተ ሰንበት ከም ዝቀረበ ተገሊፁ ነይሩ ሽዑ ቀሪቡሉ ዝነበረ ክስታት ይፍለጥ እዩ ምፀላእ ምርኻብ ሰራዊት ምፍራስ ምንቅስቃስ ብዝባል ብተወሳኺ ድማ ትእዛዝ ኣመራርሓ ዘይምቕባል ዝብል ክሲ ቀሪቡሉ ነይሩ እዩ ቢሮ ሰላምን ፀጥታን ትግራይ ኣብ ሽዕዋን ብዘውፅኦ መግለፂ ማለት እዩ ስድራ ጉዕሽ ግና ናብ ቤት ፍርዲ ቀረበን ክልተ ሰባት መርመርትን ዳይናን ምዃኖም ዝገልፁ ናብ ዝዓረፈሉ ቦታ መፂኦም ኣዘራሪቦም ጥራሕ እዮም ከይዶም በር ክስ ኣይቀረበሉን ክብሉ ይገልጹ ነይሮም እዮም ትማል ኣብ ሰላም ክቡራት ተኸታተልትና ዝተረፈ ኣብ ላንዳ ሪፖርት ከይትኩም ክትከታተሉ ዕድመኩም ንፉዕ ጋዜጠኛ እዩ ባይዘወይ ከም ኩሉ ግዜ ዝብሎ ፕሮፌሽናል ጆርናሊዝም ዘለዎ ጆርናሊስት እዩ ስለዚ ምትባዕኹም ኣይፈለዮ ላንዳ ሪፖርት ኢልኩም ኣታብዕዎም እንኳዕ ደሓን መጻእኩም ኩላትኩም መጀመርያ እስኪ ስማዕ ኣለኹ ደ ጽቡቕ ኣሎ ዲ ያ ቴንክ ዩ ላንዳ ሪፖርት ባይዘወይ ጽቡቕ ዝኾነ ፀብጻብ ጽራይ ብዛዕባ እዚኦም ዓበይቲ ሓለፍቲ ናይ ትግራይ ኣብ ስእሊ ምናልባት ተዓዚብኩሞም ኣለኹም ኢኹም እዚ ንዓይ ክሪኦ ከለኹ ብዓይኒ ትግራይ ዓብ ክሳራ ጥራይ ዘይኮነ ዓብ ስዕረት ምባል ሓይሽ ንህወሓት ማለት እዩ ንህወሓት ቀሊል ዘይኮነ ስዕረት እዩ ማለት እዩ ኣዲስ ኣበባ ከም ዝኣተው መኣስ እዩ ብናይ ንጉሆ ናይ ኤውሮጳ ኣቋፅራ ወይ ምሸት ብናይ ኣሜሪካ በኣና ሓቢርናኩም ነርና ኢና ልክዕ መጀመርያ እቲ ዜና ክወፅእ ከሎ ማለት እዩ ካብቶም መጀመርያ ክኸውን ባህል ከኣል እዩ ቴሌፕረስ ምስ ዘርግሓ ሻዕውን ኣብዚ ነገርናኩም ነርና ከምዚ ትሪእዎ ዘለኹም ስእሊ ኣብ ኣዲስ ኣበባ ኣትዮም ባይዘወይ እንቋዕ ሓጎሶም ንምንታይ መስለኩም ትግራይ ሕጂ ናይ ሻዕብያ መሬት እያ ኮይና ኣብ ትግራይ ፅምዶ ዘይኮነ ሕፅቦ እዩ ዝካየድ ዘሎ ስፔሻሊ ጀነራል ጉዕሽ ገብረ ሓደ ካብቲ መእሰሪኡ በቃ ኣብ ልዕሊ ሻዕብያ ዘለዎ ተሪር ዝኾነ መርገፂ ሻዕብያው ናብቲ ግዜ ኩናት ውዕል ፕሪቶሪያ ንኸይትግበር بعدقرات جيرا مقالة نختأتو زجبرة فتنة كوليفواي سلازي حين أخذ فدي أو لعل بعال جنرال قوش جبرة زي وقت أنا توتن أي نبرة بيش نسوم ده جيرا نبعال جنرال قوش جبرة كتمارخ وأخذ تأثر كتحس كل فتنة هالتجيري بايزوي كل فتنة حكيني جن أيكون اللومن شر شوها نقع بسلام مالت قعب سلام وضع تقرأ حجي عراعي أخوي نازل سيئل أخوي نازل لك إرترا أخوي نازل حتى زوم كلهم إرتراوي أنت أخوي نادنا نوضع زلنا أنت زي وضع إني رجوع إيش قبره عجانا يتوم G15 عجانا يبعال بيتروس سولومون عجانا يبعال عقبة برها عجانا يبعال ودقرز جهر عجانا يبعال توم كلهم سربيات زلو عجانا يخبص حنيرو تقرأ مالت إرترا مالت أخوي نازل حجي نعي هو واحد شعبي أخوي نمام زر رأي نزلو تا تقرأ إرترا أخوي ناتسمع عن نزله توم قدمت ناي باروت هقدف لك اعتمنا هوحات كادرات مساتهم كنا مسموع نزلوا ولا هذا فلا لا يبلون بايزوي they become the same thing مالتي copy هذا سنتيم كل التجاج بزحزن بايزوي زرزر اسمات عصرت شعاته بيت حالفتي من مرتولو سقع كندي عبيت حالفتي تقراي كثيره خمزلا ازيوم عبيتي جنرالاتن كونرالاتن يحجخ نغركم بزرزر مالتي كندي زد اخلو حالفتي تقراي كثيره مالت هو واحد كم هو واحد سعرتي مناتو عسرت الشعات اخلو جنرالاتن كونرالاتن كاب حانتي كلل اند حدا القيسوم ندعي كندي كتليفون مالو انتلكا سؤالك كان بعل وجو
ከም በዓል ፊልጶስ ዝኣምሰሉ ማለት እዩ እዞም ወፅኦም ዘለዎ ከዓ ከም በዓል ጴጥሮስ ከም በዓል ዕቁባ ከም በዓል ወዲ ገረዝ ጌርካ ረእዮም ብሓፂሩ ከምቶም ዓበይቲ ሓለፍቲ ከም በዓል ድሩዕ ከምኦም ጌርካ ረእዮም እንታይ ከምፁ ዝኽእሉ በዓል ውጩ በዓል ፊልጶስ ሃገርን ከዕንው ዝኽእሉ በዓል ወዲ ካሳ ሃገርን ከጽንቱ ዝኽእሉ እንታይ ክገብሩ ይኽእሉ በዓል ወዲ ገረድ እንግል ህዝቢኦም ከጽንቱ ዝኽእሉ ደስት ኣብ ትግራይ ተሪፎም ዘለዉ መራሕቱን ካብ ዝሓልፍ ታራእ ክፃወቱ ይክእሉን እዮም እታ ኮይና ምዝኣቶም ፅምዶ ዘይትገብር እታ ኮይና ምዝኦም ፅምዶ ገዲፋ ምስ ሻዕብያ ፅምዶ ትገብር ዘላ ሻዕብያ እኮ ቀታሊ ኣዲኣ ደፋራ ሓፍቲ እኳ እዩ ንትግራዋይ ሻዕብያ እኮ 100 ዓመት ንድሕሪት ትግራይ ክትምለስ ዝገበረ እኳ ሻዕብያ ፀንተት ዝፈፀመ ማስተር ማይንድ ናይ ኩናት ትግራይ ሚልዮንን ፈረቓን ህዝቢ ክፀንት ክጠፍእ ዝገበረ ሓደ ረሳሕ ውድብ እዩ ህዝቢ ኤርትራ ፀኒቱ ህዝቢ ትግራይ ዘጥፈይ ምስ ዘጥፋእካ ካብ ምፅማድ ምስቲ ኣብ ጥፍኣትካ እዋን ዋጋ ደም ህይወት ዝኸፍለልካ ዝነበረ እዞም ንሪኦም ዘለና ሓለፍትን ካልኦትን ምስኣቶም እኳ እዩ ፅምዶ ክግበር ዝከኣል ነይሩ ናይ ሓሳብ ኣፈላላይ እዚ ንእሽተይ ናይ ህይወት ደም ንዘኽፈለካ ዋጋ ንዘኽፈለካ ሚልዮንን ፈረቓን ዘጥፋኣልካ ዳ ከመይ ጌርኩም ኣፅቢብኩም ወድዓ ከመይ ጌርኩም ዳ ተፀሚድኩም ዳእብዎ ነዚ ምሳኻ ትማለ ሓመድ ልሒሱ ህዝቢ ዘተሰአ ኣርሕቕካሲ ንሻዕብያ ተሓቕፈሉ መድረኽ ከመይ ኢሉ ክፍጠር ክኢሉ ገንዘብ ዘይገብሮ የለን ወርቂ ዘይገብሮ የለን ሃብቲ ዘይገብሮ የለን ፀጋታቶም ሃብትታቶም ንክዕቅቡ ህዝቢ ብሽም ሃገር ዶ ብሽም ድሕነት ዶ ብሽም እንታይ ደበረስ ዶ ዳበሉ ኣብ ጥፍኣት ኣብ ፅንተት ኣብ ሞት ባይደ ወይ ክንዲዚ ደኣኽሉ ሓለፍቲ ምኽሳር ማለት ንኣብ ኣሕመድ ወይ ንኢትዮጵያ ዓብ መኽሰብ እዩ ኩናት መራሒ እንተዘይብሉ ትርጉም የብሉ ከምዚ ኮምፓስ ዘይብላ መርከብ ከምኡ ጌርኩም ረኣይዋ ኮምፓስ ዘይብላ መርከብ ኣይ ክትበፅሕ ትኽእል መራሒ ዘይብሉ ዝኾነ ዓይነት ውዳበ ዝኾነ ዓይነት ሰራዊት ከዓ ከድምዕ እውን ኣይክእልን ናይ መራሒ ዘለዎ ታራ ቀሊል ጌርኩም ኣይትረኣይዎ እዚኣቶም ሒዛ ኢትዮጵያ ወይ ኣቢ ንኣቢ ዓቢ መኽሰብ ዓቢ ዕድል እዚ ዓቢ ኣጋጣሚ እዩ ክንዲዚ ደኣኽሉ ኮነራላትን ጀነራላትን ሲ በቃ ነቲ ናይ ኢትዮጵያ ሙሉእ ሰራዊት ክመርሕዎ ክእሉ እዮም ሙሉእ ብቕዓት ዘለዎም ሓለፍቲ ካብ ዕፅዋን ክባን ዘውፅኡ ጀጋን እዮም ኤንወይ ናብቲ ዝርዝር ክኸይድ ብርጋደር ጀነራል ጉዕሽ ገብረ ኮነሬል ከበደ ፍቓዱን ኮነሬል ንጉሴ ወልደ ገብርኤል ወለጋ ንኣዲስ ኣበባ ኣትዮም ኣለዉ ማለት እዩ ቅድም ኢሎም ዝኣተው ላዕለዎት ኣዘዝ ሰራዊት ሓዊሱ ጠቕላላ 19 ኮነሬላትን ጀነራላትን ካብ ትግራይ ወፂኦም ይርከቡ ማለት እዩ ምናልባት ካብዚኣቶም ዝጎደለ እንተለውን ክትምልኡ ለይ ትኽእሉ ኢኹም ባዕልኹም ኣሽማቶም ኣብዚ ዘይኣተው ማለት እዩ ሓደ ካብቶም ቀዲሞም ዝወፅየ ዝብል ዘለኹ ኣነ ምዝኦም ሕጂ 4 ከይዶም ንብሎን ዘለና ደሚርካ ጠቕላላ ካብ ትግራይ ዝወፁ ሲ 19 ሓደ ሌተናል ጀነራል ጻድቃን ገብረትንሳኤ ጀነራል ጻድቃን ዘይፈልጥ የለ ብርጋደር ጀነራል ተኽላይ ኣሸብር ብርጋደር ጀነራል ጉዕሽ ገብረ 3 ብርጋደር ጀነራል ገብረዝጋብሔር በየነ ወደንጥሩ 4 ብርጋደር ጀነራል ከበደ ፍቓዱ 5 ሜጀር ጀነራል ዘውድ ኪሮስ 6 ጀነራል ሳሞራ ዩኑስ ቀዲሙ ዝወፀ እዩ ኦፍኮርስ ግን ከዓ ናይ ትግራይ ጀነራል ናይ ኢትዮጵያ ሙሉእ ጀነራል ትግራዋይ 7 ጀነራል ዮሃንስ ገብረ መስቀል መንጋ እዚውን ቀዲሙ ዝወፀ እዩ ግን ከዓ ናይ ህወሓት ወይ ናይ ትግራይ ጀነራል ምዃኑ ፍለጡ 9 ጀነራል ተኽለ ብርሃን ወልደ ኣረጋይ ኣብ ኣዲስ ኣበባ ኣብ ናይ ግሊ ቢዝነስ ዝርከብ ኣብዚ ሕጂ እዋን ካብ ፖለቲካ ወፂአ ሓደ ግዜ ፅሒፉ ነይሩ ኣብ ፌስቡክ ማለት እዩ ተስፋ ስለ ዝቆረፀ እዩ ካልእ ኣይኮነን 10 ብርጋደር ጀነራል ሓለፎም ኣለሙ ቸንቶ ዝበሃል ማለት እዩ ሕጂ ጠቕሰልኩም እዚኦም 9 ጀነራላት እዮም እዚኣቶም ሕጂ 9 ጀነራላት ሙሉእ ናይ ትግራይ ኮነሬላት ከዓ ሕጂ 10 ካ ኮነሬላት መበል 10 ብርጋደር ጀነራል ሓለፎም ኣለሙ ቸንቶ እዚ ብርጋደር ጀነራል ማለት እዩ ኮነሬል ከዓ ኮሎኔል በርሀ በራኺ ወዲ ራያ ማለት እዩ እዚ ከዓ ብሓራ መሬት ዘሎ ብዝሓለፈ ግዜ ማለት ካልእ ኮነሬል ንጉሴ ገብረ ጫርቆሽ ኣቦይ ዝበሃል ኮነሬል ገብረ ዮሃንስ ኣባተ ወዲ ኣባተ ኮነሬል ሰሎሞን ተስፋይ ኮነሬል ብርሃነ ኣገው ኮነሬል ገብረ ገርግሽ ዕንዳይ ኮነሬል ገብረ ጉና ኮነሬል ሓለፎም መሓሪ ብፔንሽን ቴንሽን ዝፍለጥ ማለት እዩ ኮነሬል ንጉሴ ወልደ ገብርኤል ወለጋ ጃ ሃብዞም ሕጂ ዝወፀ ማለት እዩ ዝሕሰብዎም 19 ጀነራላት 10 ድማ ኮነሬላት ክንዲዚ ደኣኽሉ ሓለፍቲ ትግራይ ገዲፎም ገሊኦም ኣብ ሓራ መሬት ገሊኦም ኣብ ኣዲስ ኣበባ ይርከቡ ማለት እዩ መብዛሕትኦም ኣብቲ ቃልሲ ዘለዉ እዮም ሕጂ ክንዲዚ ደኣኽሉ ሓለፍቲ እንድሕር ደኣ ትግራይ ሉዝ ጌራቶም
እንታይ ተሪፍዋ እዩ ድሕሪ ሰላፋስ እንታይ ተረፋ ዝባል ድሕሪ እዚ ትግራይስ እንታይ ተሪፍዋ እዩ ናብና ክንመጽእ ትግራይ ኣብዚ ንትግራይ ዓብ ክሳራ እንዲ እንትዝበልክዎ ትግራይ ብዙሕ ሓኸሲራ ንእሽተይ ዘይኮነስ ኣዝዩ ብዙሕ ክሳራ እዩ ንትግራይ እዚ ነዚ ከመይ ገይሮም ክዕቅብዎ እዮም ኣነ እንታይ ለቕድሚ ሕጂ ናይ ትግራይ ምስጢር ናይ ትግራይ ዓወት እቲ ሓድነት እዩ ነይሩ ቅድሚ ሕጂ ኣይኮነ እንደ ህወሓት ኮይኖምሲ ዋላ ተቃወምቲ ኣካላት ኮይኖም ናይ ውድባት ከም በዓል መሓሪ ዮሃንስን ካልኦትን ንህወሓት ዝቃወሙ ዝነበሩ ሓቢሮም ስለዚ ተቃለሲኦም ክዕወቱ ዝኽኣሉ ልዕሊ ድሮን ነይሩ እሱ ልዕሊ ዝኾነ ነገራት ነይሩ ሕጂ በዓል ባይዘወይ ካብ ማእስ እዩ እዚ ኣፈላላይ ዝጅምር እንተልና ካብ ማእስ መስለኩም ካብታ ናይ ኮር ልዕሊ ኮር ዝበሃል ኣነ ትግራይ ዝኸድኩላ ዝክርት ዝኾንኩም ልክዕ ኣብ ትግራይ ከለኹ እዚ ኣጋጢማ ነይራ ባይዘወይ ልክዕ ኣብ መቐለ ነይረ ሸዓ እዚ ናይ ኮር ልዕሊ ኮር ዝበሃል ባይዘወይ ምስ ወደን ጥሩ ተራኺቦም ኣለዉ ኣብ ትሪኦም ኣለኹም እዞም ክልተ ጀጋኑ ትሪኦም ኣለኹ ወደን ጥሩ እቲ ሓደ ወደን ጥሩ እዚ ኣብዚ ነለኩም ወደን ጥሩ ማለት እዩ ከዓ ወዲ ጉዕሽ ገብረ ማለት ወዲ ገብረ ሶሪ ክልቲኣቶም እዚኣቶም ሕጂ ጀነራላት ናይ ትግራይ ኣብ ኣዲስ ኣበባ ተራኺቦም ኣዝዩ ንዓቶም ብጣዕሚ ደስ ዘብል ነገር እዩ እንኳ ኣይጠፉ ኣነ እዚ ከምዞም ናይ ዓድና ሓለፍቲ ንኾንቱ ዝጠፍኡ ኣብ ዒራዒሮ ዝሓቐው ከምኣቶም እንኳ ኣይሓቐቑ ባይዘወይ እዚኣቶም ሰብኡት እዮም ኣብ ዓድና ብሓንሳብ ኢሳያስ ንኽሃድሙ እውን ዕድል ኣይሃቦምን ዝኾነ ፈተነ ክገብሩ እውን ዕድል ኣይሃቦምን ጣዕ ዓቢልዎም ኣብኣ ከሎ እዚኣቶም ግን ወሳኖት ክኸውን ኣለካ ባይዘወይ ምክንያቱ ሓላፊ ኮንካ እውን ድሕር ደኣኒ ከተድሕን ዘይትኽእል ኮንካ ነብስኻ ከተድሕና ዘይትኽእል ተኮንካ ካብ ሰቂልካ ትብላዕ ካብ ሰቂልካ ፍኸራ ገለ እንዳገበርካ ዓቕምኻ ምፍላጥ ዓቕምኻ ፈሊጥካ ከዓ ስጉም ትምውሳድ እቲ ዝቐለለ ካብኡ ርሒቕካ ኢኻ ነቲ ስርዓት ክስዕሮ ትኽእል እምበር ኣብ ማእኸሉ ኮንካ ክበልዓካ እዩ እዚኣ ክንፈጣ ዝግባአና ናይ ኩላትና ማለት እዩ ድሕር ዳ ኣብ ማእከሉ ኣለኻ ይበልዓካ ምክንያቱ ሻዕብያ ንኣብነት በዓል ቢትወደድ ኣብርሃሲ ከምኡ ይኮነን ክገብሩ ዝግብኦ ማለተይ ኣብቲ ውሽጢ ኮይኖም ድሕር ተዛሪቦም ከምዛ በሊዕዎም ዘሎ ክበልዖም ምዃኑስ ርዱእ ነገር እዩ ወላ ሓደ ዘዛረቡ ከይብሉ ርዱእ ነገር እዩ እንታይ ደኣ በቃ ክማሳመሱ ሕራይ ገለ ወላ ምሽ ኣለው ዝብሲ ስጋዕ ደልዎ ሕንክስ ከም ዝበሃል ስጋዕ ደልዎም ኮሚን ክገብሩ ዝግብኦም ዝነበረ ኣጋጣሚ ኮይኑ ግን ኣብ ኣስመራ ኮንካ ምዝራብ እሞ ንሻዕብያ እዚ ርዱእ ነገር እኳ ንበላዕ እኳ ነብስኻ ትባደ ኣለኻ ነብስኻ ከተድሕና ይትኽእል ህዝብኻ ከተድሕና ይትኽእል ማለት እዩ እዚ ናይ ትግራይ ዝወሰድዎ ጀነራላት ግን ትሪኦም ኣለኹም በዓል ወደን ጥሩ መንእሰይ መሪሖም ቃልሱ ኣለዉ ማለት ሓራ መሬት ከይዶም ነቲ ስርዓት ከምኡ ገይሮም ተዘይኮይኖም ከኣልይዎ ዝኽእሉ ኣብቲ ውሽጢ ኮይኖም ክበልዕዎ እዮም ባይዘወይ ቅድሚ ሕጂ ጌታቸው ረዳ እዚ ውጥን ናይ ሻዕብያ ምዃኑ ተዛሪቡሉ ነይሩ ቅድሚ ሕጂ ስሚዕናኩም ነርና ትዝክርዎ ዶ ጌታቸው ረዳ ኣብዚ ዝገበረ ኢንተርቪው ብዙሕ ሰብ ይሰሚዕዎ ባይዘወይ ግን የትግራይን ህዝብ ሆስቴጅ ከሚያረጉ ወደሚፈልጉት ሀገር የሚሄዱበት ሁኔታ አመቻች ተብያለሁ አይፈልጉም ግጭት እንዲቀጥል ነው የሚፈልጉት የትም መሄድ አይፈልጉም ያው በግጭት የሚያተርፉት ነገር አለ ምክንያቱም ሁሉም ከፐርሰናል ህልውናቸው ጋር ነው የሚያይዙት ሁሉም ሶ እንደዚህ አይነት ኢንቫይሮንመንት ውስጥ አቋራጭ ባይዘወይ ሊስት አለው የኤርትራ መንግስት እኮ በቃ ሞርታል ኤኒሚስ ብሎ የያዛቸው እኮ አመራሮች ቀንዲ ጸላት ህዝብሎምሲ ሊስት አለው ኢሳያስ ከጥፎም ዝደለ ሓለፍቲ አማራሃ ናይ ትግራይ ሊስት ነይርዎ ነዘም ሊስት እዚኦም ሕዚ ጽምዶ ገይሩ ከዓ በህወሓት ገይሩ ከጥፎም ዝፈተነ የህወሓት ከፍተኛ አመራሮች ሞርታል ኤኒሚስ ያላቸው በተገኙበት ሁሉ እርምጃ ሊወሰድባቸው ይገባላቸው እነዚህ ሰዎች በምን ስሌት ነው አሁን ወለፈሰደን ፍቅር በፍቅር ሆኖ የጫጎላ ሽርሽር ውስጥ የሚወጡት ሶ ከአፍንጫ ሀርቀህ የምታስበት ሁኔታ ከጠፋ ነው ያ ነው አደጋ እየተፈጠረ ያለው እኔ ማለት የትግራይን ህልውና ለማረጋገጥ የሚያስችል ሁሉ ስራ መሰራት አለበት ግን የትግራይ ህልውናን አደጋ ላይ የሚጥል ግልጽ አቋም ካላቸው ሰዎች ጋር መሞዳሞድ ግን የትግራይን አጀንዳ ማራመድ አይደለም ነው ሰው ይሄ ባንዳ ምናምን ይባሉት ቢሾም ኖሮ ሲሾም እኮ በቃ ወይ የኛን ጥያቄ ተቀብሏል ባሉ ሰዓት እኮ ጥሩ እንሰራለን ያሉ እነሱ ያመኑበት የነሱ አገልጋይ እስከሆነ ድረስ ባንዳ አይሆንም የነሱን አገልጋይነት እምቢ ያለ ነው ባንዳ የሚሆነው ጅግ ህይወትን እስክታጣ እናስወግዳለን እስከማለት የሄዱ ሰዎች በምን ስሌት ነው ባንዳ አሉ ሐላሉ ሁሉ የሚባል ነገር የለም መወገድ አለበት
ነው እንትን አይደለም ከስልጣን አይደለም ፊዚካሊ ኢሊሚኔት መደረግ አለበት ብለው ወስነው የተንቀሳቀሱ ናቸው አለመሳካቱ ብቻውን ሰው ወንጀል ያልፈጸሙ የሚያስመስላቸው አለመሳካት ጉዳይ ወንጀል ኢንቴንሽን ነው አእምሮ ውስጥ ነው ቃታ ተስብ አይደለም ሰው የምትገለው ልትገል ስትወሰን ነው ሰው የምትገለው ከዛ ለኔ ተራ ክሪሚናልስ ናቸው ከዛ አንፃር ከተራ ክሪሚናልስ በላይ ግን በትግራይ ፖለቲካ ካልቸር ውስጥ እጅግ በጣም አደገኛ የሆነ የመጠፋፋት አባዜ እንዳይወጣ የሚያረጉ ሰዎች ናቸው ሶ ከማን ጋር አብረው ነው የሚሰሩት ከፌደራል እና የሚባለው ጥቅማቸውን እስካስከበረ ድረስ ችግር የለባቸው የወርቅ ንግድ ከፈቀደላቸው ፌደራል መንግስት አዳኛቸው ነው ከማለት ወደ ኋላ ያለው ሌላው ተርምሱን ከፈቀደላ እንደዚህ አይነት ነገር ሶ ይሄ ትንታኔያቸው የውሸት ነው እንዳልኩ ነው ሶ ከማንንም ጋር እናበራለን የሚሉበት ምክንያት የትግራይን ጥቅም ማዕከል አድርገው አይደለም የትግራይ ጥቅም የሚከበረው ከምንም ነገር በላይ የትግራይን ሁላን ማረጋገጥ የሚያስችል የህዝቡን አንድነት ማረጋገጥ የሚያስችል ስራ ከተሰራ ብቻ ነው ይሄንን ለመስራት የፖለቲካል ኢንቫይሮንመንቱ ኢሴንሻሊ መቀየር መቻል አለ አብዚ ጌታቸው ረዳ ሁሉ ገሊጹ ወይ በቃ ናይ ሻዕቢያ ውጥናት ምዃኑ እቶም ሓለፍትን ምጥፋእ ዝተወስደ ናይ ሻዕቢያ ውጥን ኩሉ በቃ ቀንዲ ኪዝ በላቶም ሻዕቢያ ተፈርሖም ዝኾነ ጸላኢ ንህወሓት በቃ እዚኣቶም አረኩብኒ እዚኣቶም ጉሓፎም ኣብዚ ሓለፈ ግዜ ረሲዕኩም ወድኹም ኣወሲዒት እንታይ ብል ነይሩ በዓል ወዲ ኩስቶ ኮነረል ኩስቶ ካብ ወዲ ወረደ ጀሚርካ እዚኣቶም ንትግራይ ጠቅማ ሻዕቢያ ክነግሮም መን ጠቅማ ይጠቅማ ንትግራይ ሻዕቢያ ስጋዕ ክንደይ የመሓድርዋ ከም ዘለው እቶም ካድራትካ ግደፍዎም እጂ ዝሓውና ሲ ኣነ ግርም ዝብለኒ ያረድ በርሄ ይዝባል ካብ ጀነራል ጉዕሽ ኣነ ይበልጥ ድምፃዊ ያረድ በርሄ ካብ ጀነራል ጉዕሽ ኣነ ይበልጥ ከምዚኦም ዝፍክር ኣነ ኣይራኹም ኢለኩም ደገፍ ትግደፍ እዮም እዚኣቶም እንታይ ክትበልጽ እንታይ ያለካ ኣብ ካናዳ ኮይኑ ሲ ኣነ በልጽ ካብ ጉዕሽ ገብረ ረይዎም ስጋዕ ክንደይ ትናቶም ስነ ልቦና ናይቶም ደገፍት ናይ ህወሓት እንታይ ክብል ካፀውዕዎ ባህላዊ ጀነራል ጉዕሽ ገብረ ናብ ሽዋ ናብ ባንድነት ያረድ በርሄ ናብ ትግራይ ንምዕዋት ቃልሲ ህላውነት እመኑ ኣይትእመኑ ጌታቸው ረዳ ስነ ልቦና ናይ ተጋሩ ንምስራቅ ንጉዕሽ ገብረ ዘይነበሮ የለን ጅግነት ይብወንበር ኣሽምባይዶም ምስቶም ዘለዎም መራሕቲ ሰራዊት ትግራይ ዝዋደርሲ ንጉዕሽ ገብረ ብዕፅፋ ኣነ ይበልጾ ረይዎ እንታይ ዝበሃል እዚ ከምዚ ነጢራ ምርካብ ምሳኣነቶ ወኸሪያ ዳ ዋላ ህበይሲ መፂፅ ኢላቶ ዝበሃል ነቲ ወይኒ እዚ ኻኸሙ እዩ ዝገብሮ ዘሎ ልዕሊ ማንም ጀነራል ክምጎስ ክድነቕ ዝግብኦ ብስራሓት ኣብ ዝሓለፈ ኩናት ጉዕሽ ገብረ ከመይ بعد جراسي نمقلة نختاتو شعبية كله تهانديلا نق زي بلا دمنا سجيركم هيوتنا تنفسنا سجيركم حلو فيلو أبا شفلي قوزة ترفهم قويش قبري ناي أرمي عسر تحمشته مالتيو يجر حسابه كندي أرمتاتين حجة أبزي لوز جيرن زلوا ما يصير برجع جنرال قويش قبري برجع جنرال كبده فقادو برجع جنرال حلفهم شنتو كنرال قبري هنس ودباته كنرال نقص ولا جا زياتهم حجة رايزو خديهم من زارب زلوا أنا زياتهم حجة كندي حلفتي لوز جيرم زلوا أيردهم منو كوي أيردهم منو كوي على زياتهم أنت يبلا لزي حجي أنا حايش تعاقم لك أسخاف من تحت حايش نسخة بمن تحت حايش نسخة جزئياتهم صايلك هجي بتسأل أريكم تراغيبهم من الله وتم عبيت حلفتي زمتري يوم زلهم زي أجمع عبيت حلفتي زياتهم بعدين جنرال جوز قابي هربينه ودن ترو عزازي نبر ناي أرم حمسة أرم ملو ناي حمسة زمر حزن نبره جنرالي كمو جنرال قوعش قبرو ناي عزاز أرم عسر تحمل شيء يزخون زلهم مالتيو جي حسبوه إذا كلن أرمتاتسي بزي مراحة تريفن بقى كال مراحة تمكرو زي بلو وكا كم أبتسرح أرم مريح السرح زي بلو يخم الرح الجي مالتيو بعد زي تريور اللهم دك أنا استيو ريبز قبر أب أمريكا رابيست دايم زبلو رهان الهبعاتي ولا جاءتي ود ورد أدس آباتي زبل زينا أنت سمعنا كوينا دنقص حدرة كين دنقص حدرة سابرايز كين خون إلنا أنا دقيم هجي أقدم of course مسؤوم كم زي اللي ود ورده أمانجو إزالو جن تخونات يلا نقطه جل سلازيه ولهم any time قد فنا خلي زبل تطار سلاز حضوري تمساس اللي برهانه لفعتي أسيرهم سلازلو مبر أنت زفنوا عدل تركبون السون قد يفون هم زخيد ردي ناتو أنا دحر حجي على سعنه وحاتي له زارب زنا ولا سبي فعلى زي جن أسئله نبعد سأبا زهدم وانجلنيا من يكون كلها كيدا وانجلنيا خازب لنزل وانجلنيا هذا مو أبتقرأ ورق بشوت زلوا ناب شعبية دسمو دزلوا مسكتان الديوم مسحرات الديوم أتم سبات مش من قصة تبقى سكوا وعل بروتريا لك عالم تفلتو كابس أنت زد حنكار لخاد ملي أخا مسنات زد حنكار لسي وعل بروتريا لك نبس مرة أنت لك
مس إسياسي تاي زرخب لك أنتاي جمد لك تاي وعلا لك مسكت على الدخا ولا حنتي لعلو نابس مرا وين ناب إسياس زغده بانداز بحال متقراي كل يكلن أديس أبا حدا هاغروميا كلاي وعل بريتوريا لهم زربا زبحال يقولون ناب زي حاجر كان ناب زقت لك زطفا كان وعل زي كان إسياس ما هادجن إزي ناي باندنت مهانو خنفلت إزقبانا بايزوي تقراي بعد تمزجن داويت هيبم جنرالات يا حجي غير هذا خي حفر أزي مالت حرام مالت كونيت انتهي بالنيرس كلاتنا نسمع زنرنا هنا الله مسبهم زوجنو جنرالات الله عمر الله بايزوي سقع كنك قلولو بالله سقع عندي حميماتهم نايزوم جنرالات حجي ريوه تاي ناي بعد ولد قرقس شريف وحسكا سئل مسالسي الله يبلا الله انتهي الله حجي كون جنرال نتسالك الله مبال تداهيلهم مالتي سيتي 10 تجي زغبرو زلو ازي ناي تهوا خندي بوشتوم بقى زفطرلهم تهواتي قليل ايكون اندخ نجاتهم زاخلو جنرالاتهم كنرالات سي حدا حلاف كمان ندحر لوز غيركا عم ودكت بايزوي كاب 10 شح سب كطفوها حدا مرحه قطفاكا زخفت منياتو حدا مرحه كتطريو قليل ايكون تارا تغادالاي غفيفكا امصيخا ون كتغبر تخيلخا بحدا ورحي خلت ورحي علمكا تغبر تخلا جنرال بورحي خلت ورحي علمكا جنرال تسرحو يخا جنرال بزح تمكرو اذا حتت قليل يكون هذا جنرال لوز كتغبر كلها سي كاب 10 شح وتهدر لوز كتغبر هذا جنرال لوز كتغبر زخبد ስለዚህ ዞም كلهم جنرالات سي حسبوا ناي اماي تشحات وتهدرات كم زخدوهم غيركا رئيو منياتو حلافي ازي وسانيو اب زخونه قالسي وغ مالتي بايزوي بزعبا حلفهم چنتو ناب ادس ابا لومي كم زخده يورزلو جيغا يوزبل ማለት ብርጋዴር ጀነራል ሓለፎም አለሙ ቸንቶ ናብ አዲስ አበባ በፖለቲካ ፋላይ ምክንያት ከይዱ ዝብል ዘረባ ጌጋ እዩ ቸንቶ ፀገም ጥዕና አጋጢሞ አዲስ አበባ ዝኸደ ይዝባህ ዘሎ ግን ከዓ አይተመለሰን ናብ ትግራይ ክንፈልጦ ዘለና ማለት ታይሊ ይኽምለስሞ እንዳራኣዮ ዝኽሉ ነገራት ከም ሓለፍቲ በዓል ወድራያ ከምዚ ዓይነት አቃብላ ይገብሩሎም አለው ቋዳሓን መጻእኩም ናይ ዝብል ማለት እዩ ኢኻ ኣብታ ትግራይ ደሞም ረሃጾም ህይወቶም ዝኸፈላ ክብረት አይረኸቡን ኣብ አዲስ አበባ መጽኦም ግን بنصانت كتنفسو خمزه يوم دلهم كيلو مالتي زي قليل ايكون يا يواصي تمسكن سرينا جنرالات مقبالنا يواصي فاكت زي تواصي تمسكن داويت سريدو سي جنرالات مقبال سي يواصي حدا سب كاب حرا مرت تمسكن داويت مصينا يلو سي كني بوليتيكا خسرحلو اندا هوحات رينا يوم زم كادرتا حقيقه تمسكن داويت كاب حرا مرت تمسكن داويت دا من دا عقم له مشكناي تاراسه بكاي تاع عقم له انتي مرح خوين تمسكن داويت زي يسكت يلفلف نير بفيسبوك مري تمسكن داويت انتي عقم له ايكون اندو مس حدا جنرال سي مس حدا مرح كانت خوته ترى كل انت تمسكن داويت بايزوي اجي تمسكن داويت كاب حرا مرت مصينا لهم كمي بروباغندا سرحلو ريهم ما زحالته ريهم دا ازي نساتم كسيبم انت زغونو وا دورونا زخباب انتعشمو دورونا انتي مخوني ابيت انتي مخوني بايزوي نايتم حلفتي كيدم زلو قال خفت قدم حجي تزاربو لاني شيء كسمعكم يعني ام نتر لهم ودباتي ام مدرك خلو بسراويت زغبر زي نتوم اكل ጉዳት ጥራይ ዘይኮነስ ከም ነቱ ኣብ ሃዱ ዘሎ ሰራዊት እውን ሓበንን ታሕዋስን ዝስማዖ ንባዕለ ይውን ዓብይ ቁርዓትን ትዝግበር ዘሎ ሓገዝ ድማ ሓበንን ስለ ዝኾነ ኩላትና ክንድግፎ ዝግባአና እዩ ከም ሰራዊት እውን ንሕና እውን ከም ኣመራርሓ በብ ዝኸኣልናዮ ከምዚ ዝመሰለ ሓገዝ ነቱ ውዳበ ነሱ ነቱ ምግባረ ሰናይ ሰራዊትና እናላዓልና እዚ ስራሕ እዚ ዝተቀደሰን ኣብ ሰራዊትና ዝህሉ ፀገማት ምፍታሕ ዘኽእል ሰራዊትና እዮም ኣካሎም ጎድሎም ዘለው እናመራሕናዮም ዝተወጉ እዮም እናመራሕናዮም ዝተሰውኡ እዮም እናመራሕናዮም ኩሉ ሽግር ዘጋጠሞም እዮም ንሕና እውን ኣካል ናሃቶም ኮይንና ከም ደቅናን ከም ኣሕዋትናን ክንገብሮ ዝግበአና ነገር ኩሉ ክንገብር ንባዕለይ እውን ኣብዚ እትየ ክርኢ ከለኹ እቶም ህፃናት ቆልዑ እዚኣቶም ኣብዚ ዓድመ እዚኣ እዚ ከምዚ ዝመሰለ ክገጥሞም እንከሎ ናይ ኩላትና
ጉድኣትዩ ናይ ኩላትና ኣካል ጉድኣትዩ ክኸፍልዎ ክኽፈል ዘለዎ ወላ እኳ እንተኾነ ግን ድማ ኮሎኔል ወደባት እዩ እዚ ትሪእዎ ዘለኹም ናቱ ወታደራት እንዳመርሐ ከሉ ዝተዛረበ እዩ ኣብዚ ሕጂ እዋን ኣዲስ ኣበባ ነለኩም ፃዕዳ ቲሸርት ገይሩ ዘሎ ኣብዚ ካብዚ የማን ካልኣይ ዘሎ ፃዕዳ ቲሸርት ገይሩ ዘሎ ምስ በዓል ወዲ ራያ ማለት እዩ ንሱ እዩ ዝኸውን ዘሎ ኣብዚ ሕጂ እዋን ኣበይ ኣሎ ኣዲስ ኣበባ ኣሎ ማለት እዩ እጂ እተን ኣርምታት መን ክመርሕ እንተልካ ኢካ ተመክሮ ዘይብሎም ካልኦትን ማለት እዩ ኣብዚ እውን ከም ፃልኩም ብምቕፃል እዛ መፅሓፍና ክምርቑልና እውን መልእኽቲ እውን ክሕልፉ ጋሻ ክዕድሙልና ናይ ኣርምና ኣዛዚ ተጋድላይ ገብረ ዮሃንስ ኣባተ ናብ መድረክ ክዓድሙላ ያ ናይ ኣርማ ኣዛዚ ክንደይ ኣርምታት እየን ሕጂ ኣዘዝተን ገዲፎም ከይዶም ዘሎ ዝኸበርካ ብፃይ ጆን መዲድ ኣዛዚ ግንባርና ዝኸበርኩም ኣጋይሽና ኣርማ ኣዘዝትን ኣርሚ ኮማንድታትን ኮር ኣዘዝትን ዝኸበርኩም ናይ ዝኸባቢ እዚ ነበርቲ ዝኸበርኩም ካልኦት ዕዱማትን ናይ ወርዒ ክፍለ ሰራዊት ኣባላትን ብዛዕባ እዚ ናይ ሎማዓንቲ በዓል ታሪኻዊ በዓል ኢለ ዝኣምን ታሪኻዊ በዓል ዝገበሮ ድማ ወርዒ ክፍለ ሰራዊት ኣብዛ ሎማዓንቲ እዋን ቅድሚ 4 ዓመት ዝተመስረተትሉ ባይ ዘ ወይ ወደባተ ኣርሚ 44 ኣዛዚ ዝሆን ዘሎ ናይ ኣርሚ 44 ኣዛዚ ዝሆን ዘሎ ዓብይ መራሒ እዮም ሉዝ ገይሮም ተቐኒለይ ዝኸበርካ ብፃይ ዮሃንስ ኣዛዚ ደቡብ ግንባር ዝኸበርኩም ካልኦት ላዕለዎት ናይ ሰራዊት ኣመራርሓን ዝኸበርኩም ስድራ ስዋኣትን ናይ ወረዳ ናይ ጣብያ ኣመሓደርቲ ዝኸበርኩም ናይ ጫካ ሸለቃ ኣባላት ብምሉእኹም እዚ ናይ መፅሓፍ ምረቓ በዓል ኣጋጣሚ ኮይኑ ፅቡቅ ኣጋጣሚ እዩ ብኣርሚ ዝነበረና ኣኼባ ወዲእና ናብ ሸለቃ ከይዶም ዘይፈልጡ ኣመራርሓታት እውን ሒዝና መፂና ፅቡቅ ኣጋጣሚ እዩ ንኩላትና እዚ ናይ መፅሓፍ ምረቓ ኣብ ኩሉ ኣህጉርታት ይግበረሎ ታሪኻዊ እውን እዩ መደነቃይ እውን እዩ ዞብዚ እኒሄ ኣብ ድሕሪና ትሪእዎም ዘለኹም ስዋኣትና ዘይሕለፍ ዝመስል ፀልማት ሰብ ንሰብ ዘይረኣየሉ ኩናት ዓቐብ ቁልቁለትን ብድኻምን ብጥሜትን ኮይኖም ንሓርነት ናይዚ ህዝቢ እዙይ ናይ ባዕልናን መስዋእቲ ከፊሎም ዝሓጀርክናዮ ዘለና ሰላም ኣምፂኦሙልና እዮም ክብርን መጎስን ድማ ይግብኦም ባይ ዘ ወይ ከይነውሓና ግን ስጋዕ ክንደይ ኣርምታት ብዘይ መራሕቲ ተሪፈን ከም ዘለዋ ቀለልቲ ዘይኮኑ መራሕቲ ከሲሮም ከም ዘለው ንኸርኢ ወይ ከዓ ንኸብል ኢለ ዝገርም ነገር ማለት እዩ ህዝበሪ ሳድ እዚ ብጣዕሚ ዘተሓሳስብ እዩ ፅምዶ ክትገብር ትኾይና ትግራይ ንዚኣቶም እያ ፅምዶ ክትገብር ዝነበራ ሕጂ ንትግራይ ኣይደኖ ከቢድ ዝኾነ ክሳራ እዩ ዓብ ዋጋ ክኽፈል ዝኽእል ከቢድ ዝኾነ ክሳራ እዩ ትማሊ ሓቢሮም ኣንጻር ናይ ሓባር ፀላኢ ቃልሱ ከም ዘይነበሩ ሎሚ ግን ሪኢኻ ተማሪኾም ማለት እዩ ኣነ ከም ምምራኽ ገይረ ዝሪኦም ናይ ህወሓት እየ ዝብል ዘለኹ እዚኣቶም ፈቲኖም ዝከኣሎም ርሕቀት ከይዶም ኣይከኣሉን ወል መጨረሻ ግን ትውሳነ ተወሲዶሞ ማለት እዩ ኣብ መጨረሻ ትውሳነ ወሲዶሞ ስለዚ እንታይ ሞ ካልእ ኣማራፂ ነይሩ በይኖም ክገብርዎ ዝኽእሉ ከንታይ እቲ ኮር ልዕሊ ኮር በዓል እዚ ተመስገን ዳዊት ባይዘ ወይ ሶይካ በዓል ክልተ መልሓስ እዮም በዓል ንሱ እኳ ገለ ካብቲ ኣብ ናተይ መደብ መፂኡ ዝብሎ ዝነበረ ሲ ሓራ መሬት ዘለኹም ምስቲ ኣብ ትግራይ ዘሎ ኣብ ሓደ ንክትመፁ ንክትዕረቑ ኣብ ጣውላ ዛሪብካስ ክፍታሕ ክእል እንታይ እቲ ናትኩም ሕቶ በቃ እቲ ኮር ልዕሊ ኮር ናይ ውድብ ዘይኮነ ናይ ህዝቢ ክኸውን እዩ ዝግባእ ሓቅኻ እዩ ወተሃደር ናይ ሓደ ውድብ ክኾን ኣይግባእ ድሕሪ 7 ውድባት ኣለዋ ወገን ፀግዒ ክሕዘ ኣይግብኦን ናይ ህዝብን ሕግን ከዓ እዩ ክሕሉ ዝግባእ ካብኡ ዝተረፈ
تزغير نبرة كيدي لعلو كور بقى بتنا هوحات أكال سلا كم دليتهم إزاز نبرة نابتو خنات نابتو صمدون كأتولم كله سلا زدولي زنبرو أبزي أتفعل لايز مسأتهم مالتيو زفع لايز أخو وصوا يكالون مجرش جن نهونا كم زين رجع وديقوم مالتيو إسكتهم سب أميديا زلوا أنت يبلو خونو بزعبازي هذا قليل يكون الزجرم بايزوي أبتنا صمدو ميديا زلوا كا سنة لبنان ونيبلو من دي حق زاربا جن وجهاتهم قال أخذ أخي لخاسي مشاغن بس هاي بلا كان مالت تسمعوا مزل سمعسي أكبد ساعتهم زلوا يريكا كبت الزرار ولا كابر يقولنا يا وزقنا ميدياتات بزح سوشيال ميديا يبنيرو بيتبار نيرنا كابت غراي قال يوم تعقدهم زنورو قال يوم أبصرح أكتيف أبصرح أول زنورو نما قابل شابا أي من الشابا تيم تبعي القام على توقع سمو طيغان يران نما ندشاو طيغنا خوني لم ديوم ماس جوين ديوم قال من يوم نسار كان ويس نشرح قد ديوم كيدهم نسب سوا ديوم كيدهم وين بيسبت يقع نسرح قد ديوم كيدهم نسب سوا ديوم كيدهم أتاتي معادي آي نسرح ديوم كيدهم نسب سوا ديوم كيدهم نفس كان ديوم جوين كيدهم ولا الله سالي عقل زي ما تبغى انت هاي نسرح لك هذا رباخه بعد قعش قبلت نسرح لهم كغدو ابي اب اسر بيت اشركم مصنيحكم حجي بحق مسبله سب دمص زكونو بواحد وط سبسي نسرح دين كيدهم بلالو جنا بيت فردن قلم قصرا ناي حق غيرهم لو زنبرو اتاسقع خن زدهم تدايلكم عليهم كيدهم انت ايلنا ون قالوا ون ابي سببوا طيا يراغن ايرخونا كرخونا يقال مسبت سونا يرخونا كنفلط يقالنا يولنا لو ناي قال بيت طيا يرنا انتي بحال له وقت فوتو يا قلصني ها مقاله زخدو نيو مبزي استمني عفات راخيهم له زلك حابريتا انت ايو انا من تصي حابريتا بلين كنا دساخم زخدو رغاغنا ولا بيسونا رغاغنا اديس ام زلو يلومنا لو ناي قال يوم بفوتوون راغيصم ولو فوتو بعلب زرق حمر ابيلم ولو ساون محيز كومبلينت قبرل زنبركا كيزات هذه قلصلصنا على زخيد زله يمثل غده فايسي زلك حبريتها زلك حبريتها من حزبنا يعني الله ستالين ملا عالم زلهم تخاتل زارا ميديا ملا سراحتنا مرارحان بعلخاون زارا ميديا ملا ارتراون وتግራይውን ملا عالم زلهم تخاتل لكايت 10 حدا حكون كن نخل دقمنا قعد سلنا وقعد صحنا نمبل 50 عدن از ناي لمعت قداي ستالين نشيت قداي دي اصبح بلنا خري عندنا كيدم يوم تخكل يو جنرال قعش قبره قدم كل عزاز 15 زنبره جنرال كبد فقادو قدم كل عزاز 22 زنبره سالساي كعا اي ثينك معارق بتخكل يفلطن ازاز كور زخونه لقاون قدم كل ناي قدمت مخاته انت كلهم قدم كبل يبلالو هاي من كزي كده من كتريفكم على انت خريهم من تريفهم على كويس غير من زلان من تريفهم على بايزوي 10 تشعت لكم حلفتي كونريلات جنرالات قله كاون لعلو خوينم جنيهم كالو سبات نو او حيد كاي مالخا 24 كبلخا انغنا 5 سوات وسيهم نبلالي مزتور لهم مالتي ليست غيرهم على بسماتهم يا مزتورهم لهم اسماتهم كيترفه ليست غيرهم زلو جنرال صدقان ገብረትንሳኤ ነበር ኢታማጆር جنرال ሳሞራ ዩኑስ ነበር ኢታማጆር جنرال አበበ ተክለ ሃይማኖት جنرال ሜጀር جنرال ዘውዱ ኪሮስ ብርጋዴር جنرال ከበደ ፈቃዱ جنرال ዮሐንስ መንጋክ ብርጋዴር جنرال ተክላይ ተሸብር ብርጋዴር جنرال ጉዕሽ ገብረ ብርጋዴር جنرال ገብዝጋሸር በይነ ወደን ጥሩ ብርጋዴር جنرال ፍስሐ ብርጋዴር جنرال ሓለፎም ኮሎኔል በርሄ በራኺ ወድራያ ኮሎኔል ገብረ ዮሐንስ አባቴ ወደባቴ ኮሎኔል ሰሎሞን ተስፋይ ኮሎኔል ንጉሴ ገብረ ጫርቆስ አቦይ ኮሎኔል ብርሃነ አገው ኮሎኔል ገብረ ገርግሽ እንዳይ ኮሎኔል ገብሩ ጉና ኮሎኔል ሓለፎም መሐሪ ቴንሽን ኮሎኔል ንጉሴ ወልደ ገብርኤል ወለጋ ኮሎኔል ገብረ ዋሂድ ኃይሉ ወዱ ጉዓይ ኮሎኔል ኢያሱ ነጋሽ ኮሎኔል ሕሉፍ ከበደ ዝረሳዕናዮ ይህሉ ደይሉ 10 ጀነራላት 14 ካ ኮሎኔላት ጠቅላላ 24 መራሕቲ ናይ ውትድርና እና ንዛርዘና ትግራይ ሉዝ ገበረቶ አና 19 ጸብጽበልኩም ነረ 24 ኮይኖም
ندعي فرقهم ديم ولا مبزحتهم وجم زلو كندي جنرال كندي كونرال نيرما مالت تግራይ يفلطن كم حنت خل حجي تግራይ من حيتا تريفا زتري ولا لكم جنرال بقله من بلزي جنرال ارغا حيتا تريفا تግራይ مالت لزي نبعل زي حيتا تريفا ناتي مول رول ناتي اساس مول رول ناتي مول رول بعل زي حيتا تريفا مالت اذن كلهم عبيت حلفتي اطفيا بعل زي حيتا تريفا حجي بعل ستالين نسرح لهم كيدو كنقصاص ولا قالت بلزي هاي نسرح لك زربخي هاي مالت نسرح لك نسرح هاي ናይ ፍሉይ ሓይሊ ዝበሃል ኣዛዘ ዝነበረ እዩ ኣብዚ መኸተ ያው ወለጋ ክትልዕል ከለኻ ንቀበሮ ሜዳ ንወልድያ ኡታት ዘሎ 7 ሕጉም እውን ሓዊስካ ኣብቲ መኸተ ህዝቢ ትግራይ ዓብዪ ዝተዋፅኦ ዝገበሩ እዮም ኣብዚ ጉዳይ እዚኡ ንዝገበርዎ ፅቡቅ ነገር ንኣቶም እንተይኮንካስ ንህዝቢ ትግራይ ኢኻ ተመስግን ንሳቶም ከዓ ደቂ ህዝቢ ትግራይ እሞ እዚኣቶም ሰለስቲኦም ኣዲስ ኣበባ ከይዶም ኣለዉ ዝኸድዎ እውን ብነፋሪት እዩ ነፋሪት እዮም ከይዶም ኣብዚ 3 መዓልቲ እዚኡ ገሊኡ ብእግሪ ገሊኡ ብመኪና ለይትን ቀትርን ዓብዪ ምንቅስቃስ ከም ዝነበሮም እቲ ምንቅስቃስ ንሱ እውን ኣይዘር ካሊእ ልኡኽ ድዩ እኒሄስ ወይ ክኸዱ እዮም ዝብል እዩ ነይሩ ምግማት ዘይተኸኣለ እምበር ሓደ ነገር ሓድሽ ነገር ከም ዘሎ ይፍለጥ ነይሩ ምግማት ኣይተኸኣለን እምበር ይፍለጥ ነይሩ ኣይተገመተን እምበር يفلت نيرو تاي مالتي تاي مالتي حجي بخيات سخاتكم سي كوبرال ونا يكونكم تراسب يكون تግራይ بأهاتكم كتمرح مس جمرت يا كطف جميرا كمرحوا زخلو بلوصات سبات عبيت حلفتي واغا هيوت زخفلو اكالهم كل نغراتهم نتግራይ زبلو نزياتهم اطفيهم سي الفي طرمره بعخم بعل غودف كم بعل ارغا حشكم تريفكم يحزنيو نتግራይ እዚኣቶም ክትንትኑ ክትሪኦም ከለኻ እኮ ስጋዕ ክንደይ ትግራይ ተዋሪዳ ስጋዕ ክንደይ ትግራይ ሰብ ከም ዘይብላ ኢኻ ትርኢ እዞም ኩሎም ምሁራት እዞም ኩሎም ሓለፍቲ እዞም ኩሎም ፕሮፌሰር ዶክተርስ ክንደይ ከለው በዓል ዶክተር ደጀን ከመይ የሰራጥይዎም መስለኩም ኣብ መቐለ ንበዓል በረኸት ቀዛሕታ ሲ ኣብ መቐለ ኮይኑ ከምዚ ፅሕፍ ብል ዓዱ እንድዩ ኣበይ ኮይኑ እንዳክፅሕፍ ዳ አንቱም ሰባ እዚኣቶም እኮ ጉድ እኳ እናረኺብና ዘለና ካብቶም ደገፍቲ ግደፍ ቅንጣብ ፈሊኻ ዘይረኣዩ እኳ يا مش شعبي انت تصميتك نشعبي تمثل قدني ما نايت بال مخايد من بل لما بهاتنا من مخانك خنقرك مش من كنت تخيد نقرني مش شعبي انت حط خيتونك شعبي اخ هذا سب مش سراقي مش قتال مش عماص نحر خيد له قتال عماص سراقي عاركون دحدا خوينو يا صاونكم يخا باجي ويجي كوي تحقوا كوزيا قالوا كيبلا من مخانك خنقرك مش من كنت تخيد نقرني ازيا جزياتهم كانت حنقول زلو غري من كوي هذا دنجيصوم ين بايزوي كنزي داخل حلفتي بحنساب كوصو اي حسبوا ساتم تحسبوا بعد جنرال قعش قبره فلاي بقى اب تحت اسر بيت اتيوم غبو رخيبو حساب رخيبو يغبويو وي زخدع زغلم زبلو نيرم بنفاريت بايربورت يوم وصيام سنه سرعات او استفاله ساعتين كيدم حزد ساعتين ملون ملصقنا ايدم هيو ملو مالك اي حنصلمنا يدلن تسفاي يو قابل غيرلهم زله تسفاي نغس مالت ناي تعفار زني حيلس ناتو يناي ولقيو يلو مسن ودن ترون زي رادا كم زنا روسيا واغنر نولو دحار كازموته نا على عطق حيل حيزف كم زوارديا وي كع خمس تسحابيد وي كم شنتي تصرق وي كع ما يتقدح بوطه تكاريه ماتي نقل شيء اذا تراوس جيب ولقي ناتو انا زكاري يزولو تسفاي نغس يتعفار دلو دحار نصاركان كانت إدنا أتينالو ناتنا يزولوا وطت زلوا نقص غمز زلوا حجي كما خاتكم يكون بعد تسفاي نقص عقمهم ديم زغبر زلو لكيعو خنتم جنرالات مصاي كلني تمكرو خندوم يبلون بعدبه خندوم ايكونن ببزح نغرات زترفخ هليو ግን ከዓ ዓቕሙ ገብር ኣሎ ንሰዓቶም ከዓ ኣያታትዮም ተሰማሚዑ ገብር ታዘገማሉ ተሰማሚዑ ገብር ተሰማሚዑም ደኹምኩም እንትማልት ማል ንህዝቢ ትግራይ ካብ ጥፍኣት ኣድሕናዮ ትብሉ ተሰማሚዑም ገብሩ ኣይዘወይ ከምዚ ገይሩ ኣያታቱ ምሕቋፉን ንፍዒ ዘራረብ ኣፈላላይ ተሎ ሕጂ ኣፈላላይ ምሕቕ ዝብሉ ክረኽቡ ታይ ልቢ ይገብሩ ታይ ኣነ ኣፈላላይ ክብሉ ኢሉ ካብዚ ካባኹም ዝዓቢ ፀላእ ክህልዎም ኣይክእልን ባይዘው ናይ ሓባር ፀላእዮምኹም ንሳትኩም ታይ ማእስከ ፀላእዮም ኮይኖም ፈልጡ ንሳቶም ንውሓት ዝፀልአሲ ኩሉ ፈታዊ እዩ ናብ ሻዕብያ ዝኸደ ወላ ንዓና ከማን ህወሓት ፀልአሲ ኩሉ ፈታዊ ናይ ናብ ሻዕብያ ዝኸደት ህወሓት
أبتحت الزغون أوان نهزبي إيرترا خون نهزبي تقرأي واقع أختفلنا سلام زي كونت كنا تختولدلنا حزبنا أتطفالنا سلازي هو حد نشعبي هذا مرزقته مهدم من خد كونه طراي ما عليه يقول لي جنزب زمتته خاف تقراي ورقه هدي خال اديو بقى موصئنا تاودب انت زي كونه تاودب ابتنا ايثيوبيا بارتي تدمسيسا مستوالت مواصون عقوم دامبر نزل تقراي مواصو يكون سيستم نحر بانكين سيستم ديو كل عينت نغرات اطوا بيلو بحد مالتي بقى فريز كون خليت حزب خم حزب سي صنتت كغاطمو خلي موت بطميت بخنا طراي ولا يكون بطميت زرغف زلو ديلي ون وحد يكون بايزو كاب زلو خا قدد خلي حجي ساكت خنزي افلا لا يزول كلا ما اخل من الله فعلا ساعتكم تعري وصل زي قالكم بتفايلر تقبلوا ودقتكم تقبلوا جنرالاتن كونرالاتن 24 باي ذا واي جاءتهم استرسعون كله خديو زي اتو ابت قصري يزارب الله ميبي 30 خبصحو كل يوم اوفر اول ابتناي ميشا زغبرو ويناي نغو اوروبا شعو استرفكم الله الكم جن ازيوم بزحات حجي حسبوا نفس وقف مراحي كابزم مراحتي انت عينه صلوا لهم كندي سعبت اللوم كندي فتوت اللوم اقمتاتو حدا سبا يكونن حدا جنرال مالت ارمي زمرح نيرو حدا ارمها كندي شعات عليو كندي فتاوي كندي سعب اللو ددحرو دسعب كندي اجي جيتاچو ردا حدا سب مسيلون كون خالي امرحنت كله جيتاچو ردا انت زحزو كندي مخسبو جيتاچو ردا مخسارهم مالت جن اقلا فاشحات ميليونات سبات مكشيرو ازو كل حرام رد كيدو زلو دحر جيتاچو ردا مدامي ونادو بهوت النحر يفتنالو كتقول لك اكيد يتبل كم زخيت قبرو النحر غيرمو اوف كورس شون ما عليها دي بلوم سحبتن سمعتن مرحتي زمرحو من الله نعوز امنلو وا دحر مرحيخا سامر حنالك زمرص كايو النحر داني علي ملكا اقافي عملكا كما يقولك خمستون كم زغور وقت قصل مسكن داي ميليونات باس كم زلها سي يزنقعو حدا جنرال سي كندي سحبتي سقع كندي صلوا لو ايفلطن ايردوم منعو تايالو ستالين ولا غودفاي اكن مزياتهم اكن حدا جنرال سي تاواغالوم زيو زيوم اب ميديا لفلفو بلومبري ابايتا صلوهم ولا حنتي درتي جنرالات جن ازستي غبرت حدكتي مرحتي ام نيرم نو جي كندي نغير لوز غبر لوسي ايردوم من زلوناتهم ني حدا جنرال صلو ني حدا كونريل صلوس فسي مي زيردوم مز حزن دعم زحفر صار ساتمي مقاولا غيرم لهم زلو بتفاليش متزوهاو ናይ ብልጽግና ሰራዊት ብልጽግና ሬንጀር ተኸደነ ናይ ብልጽግና እስቃጥራ ዝቀርለም ናይ ብልጽግና ጧር ዝኣተወሎ ወልዲያውን ወካሊውን ንስፋኖ ንብልጽግና ወኪል ዝዋጋእ ዘሎ መሬት ትግራይ ልዕላውነት ትግራይ ከይምለስ ጥምር ጦር እናተባሃለ ምስና ኢትዮጵያ ሰራዊት ሓናፊፁ ትግራይ ዝወግእ ዘሎ ልዕላውነት ትግራይ ከይኽበር ተፈናቀልቲ ከይምለስ ዝገብር ዘሎ ናይ ክሕደት ሓይሊ እዩ ናው ኢዶም ሂቦም ኣለዉ بغالي بحالات بلصقنا ايدهم هيهم الله حصير عمتات تاريخ متدقق والله لو تقولنا ايدهم هو الله حمد بلح مش عابي ريت كاي كاي لخ مش عابي بلصقنا سكو ما راح يودي مش بلصقنا سكو بريتوريا خدك ودي مش شعبي اسنت يالك كذا راخد شعبي اكو قتاليت كاوكا تعدموا لهم كما خنوا اليوم زفتوا ونقت عليه خاص تعدموا مسن فتحي فتاوي نحد نرتقي فتاوي برحنا يوصعات فتاوي جنسنا يعوزات فتاوي نفتت نفحات فتاوي نعبي نايس فتاوي عيني اشتي عبي فتاوي فقري معدي فتاوي نفتت نفحات فتاوي نعبي نايس فتاوي عيني اشتي عبي فتاوي ناي فقري معدي فتاوي نمسن فتحي فتاوي نرتقي فتاوي برحنا يوصعات فتاوي جنسنا يعوزات تفتاوي تكشو ميديا بزي أفرلاي بكل هم عدو يعسلو
يصوعلو لعول السبب علو تفتاوي تكشو ميديا ناي كلو نقلو فتاوي نفلتت من افحات فتاوي ناي عبي ناي سدد فتاوي ناي نرشتي عبي فتاوي ناي فقري معادي تفتاوي تفتاوي تكشو ميديا بزي أفرلاي كلو هم عدو يعسيو يصوعلو لعول السبب علو تفتاوي تكشو ميديا ناي كلو نقلو تكشو ميديا